በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ ዕለት 7 ወላዲተ አምላክ አንደበት ኩነኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ በዓል ኣጋእዝተ ዓለም ሥላሴ እዩ። ምሕረትን ቸርነትን ፍቕርን ናይ ኣጋእዝተ ዓለም ሥላሴ ምስ ኩላትና ይውዓል አሜን። ከምኡውን እንኳዕ ናብ ናይ እመቤትና ቅድስቲ ድንግል ማርያም ዓመታዊ ናይ ጽንሰታ በዓል ብሰላም ኣብጽሐኩም ኣብጽሐና አሜን። ቁጽረታ ጽንሰታ ለማርያም ዕለት 7 ሐምለ። ነዛ ዕለት ኣበው ሊቃውንቲ ጥንተ መድሓኒት ናይ ድሕነት መጀመሪት መዓልቲ ክብሉ ይጽውዕዋ። ብኸመይ እንተበሉ ንዓለም ናይ ድሕነት ምኽንያት ዝኾነት ናይ ኣምላኽ ኣደ ዝተጸነሰትሉ ዕለት ስለ ዝኾነ እዩ። ከምኡውን ድሕሪ ናይ ኣቦና ኣዳም ስሕተት ጌጋ ብዘይ ጥንቲ ኣቡሶ ዝተጸንሰት ናይ መጀመርታ ሰብ ድንግል ማርያም ስለ ዝኾነት ከምዚ ይብሉ። ኦ ድንግል ዝተጸነስኪ ብዘይ በደል ብዘይ ጥፍኣት እዩ ዝተወለድ ኩሉ እውን ማህፀን እውን ቅዱስ እዩ ይብል መጽሓፈ ሰዓታት ኢሳያስ ምዕራፍ 1 ፍቅዲ 9። እዛ ዕለት ንኢያቄምን ንሃናን ጥራሕ ዘይኮነ ንፍጥረት ኩሉ ናይ ተስፋ ናይ ድሕነት መዓልቲ እያ እሞ ሓሴት ወይ ከዓ ሓጎስ ክንገብር ይግብአና። ናይ እመቤትና ምጽናስ ከመይ ዝበለ እዩ እንተበሉ ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ሕያዋይ ሰብ ካብ ነገደ ሌዊ ኣሮን ንስተወለደት ሃና ትበሃል ሕያወይቲ ጓል ተመርዓዩ። ብሕጊ ጸኒሶም ብስርዓቱ ተሓልዮም ይነብሩ ነበሩ እሞ ነገር ግን በቶም ኣብቲ ዘመን ዝነበሩ ሰባት ቆልዓ የብሎምን ብዝብል ይነዓቑ ነበሩ። ኦሪታውያን ቆልዓ ዘይብሉ ሓጥእ በረከት ካብ ጸጋ እግዚአብሔር ዝረሓቐ እዩ ኢሎም ይኣምኑ ስለ ዝነበሩ ኢያቄምን ሃናን ከዓ ቆልዓ ክህቦም ምእንቲ ክሓዝኑን ክጽልዩን ዘመኖም ሓለፈ ኣረጉውን። ንሶም ግን ዘምልኽዎ ናይ አብርሃምን ሳራን ኣምላኽ እዩ እሞ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ግን ኣብ እርጋኖም ድንቂ ነገር ገበረሎም። ሓደ መዓልቲ ረጋቢት ምስ ጨቓዊታን ክጻወታ ዝተመልከተት ቅድስቲ ኣዴን ሃና ፈጺማ ብኸየት። እንስሳታትን ኣራዊትን እጽዋትን ከይተረፈ ብተፈጥሮኦም ከፍርዩ እትገብር ኣምላኽ እንታይ ደኣ ንሃና እምኒ ጌርካ ዲካ ፈጢርካያ ኢላ ሓዘነት። እዚ ዝተመልከተ ቅዱስ ኢያቄም በዓል ቤታ ድማ ናብ ጎቦ ተራራ ኸይዱ ሱባኤ ሓዘ። ን40 መዓልቲ ከዓ ክጽልን ክምህለልን ጸንሐ። ኣብ መበል 40 መዓልቲ ግን ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ሰማያት ሰንጢቓ ወሪዳ ብናይ ሃና የማናይ እዝና ኣትያ ኣብ ማህፀና ክትበጽሕ ረአየ። ንሳ ከዓ ናይ ኢያቄም በትሪ ዓንቢቡ ኣፍርዩ ንምቁር ፍሬኡ ሰብ ኩሉ እንዳተመገቦ ረአየት እሞ ቅዱስ ኢያቄም ካብ ሱባኤኡ ምስ ተመልሰ ዝረአዮ ሕልሚ ኣዕልላ። ፈቃድ እግዚአብሔር ይኹን በሉ ኩሉ ንሳውን ኣዕለለቶ ንሱውን ኣዕለላ እሞ ፈቃድ እግዚአብሔር ይኹን በሉ። ን7 መዓልቲ ከዓ ብሓንሳብ ኮይኖም ንእግዚአብሔር ክልምኑ ቀነዩ። ኣብ 7 መዓልቲ ማለት ነሐሴ 7 መልአከ ብስራት ቅዱስ ገብርኤል ክንፉ እንዳጋጨወ ናብኦም ወረደ። ዓለም ዝድሕነላ ናይ ፍጥረት ኩሉ መመክሒት ዝኾነት ቆልዓ ክትወልዱ ኢኹም ኢልዎም ከዓ ተሰወረ። ንሶም ከዓ ደስ ኢልዎም ንእግዚአብሔር ኣመስገኑ። ከም ስርዓቱ ድማ በዛ ዕለት ብሓንሳብ ሓዲሮም ኣደ ብርሃን ኣደ ፀሓይ ኣደ ቃል ዝኾነት ቅድስቲ ድንግል ማርያም ተጸንሰት። ኦ ድንግል ኣኮ በፍትወተ ደነስ ዘተጸነስኪ ኦ ድንግል ሓጢአት ብዘየለዎ ብስጋዊ ፍትወት ዝተጸነስኪ ኣይኮንክን ከም ዝበለ ሊቅ ቅዳሴ ማርያም አሜን። በረኸታን ኣማላድነታን ኣዶነታን ፍቕራን ጣዕማን ናይ ወላዲት ኣምላኽ ምስ ኩላትና ህዝበ ክርስቲያን ምስ ፈተውታ ይኹን። ከምኡውን ናይ ኣድያን ናይ ኣቦኣን ኢያቄምን ሃናን በረኸቶም ረድኤቶም ምስ ኩላትና ይኹን አሜን። ቅዱስ ጴጥሮስ ሊቀ ሐዋርያት። ከምኡውን በዚ ዕለት ናይ ቅዱስ ጴጥሮስ ዝክር እዩ። ጎይታናን ኣምላኽናን ኢየሱስ ክርስቶስ ኣብ መዋእል ስብከቱ
በዛዕለት ንደቂ መዛሙርቱ ናብ ቂሳርያ ፊልጶስ ሒዝዎም ከደ። ኣብኡ ድማ ጎይታ ካብኦም ርሕቕ ኢሉ ተቐሚጡ ስለ ዝነበረ ዘይሰምዖም ዘሎ መሲልዎም ነንባዕሎም ይከራኸሩ ነበሩ። ናይ ክርክሮም ጉዳይ ድማ ብዛዕባ ጎይታና ነበረ። ለውሃት ገና ምስጢር ዘይተረድኡ ስለ ዝነበሩ ሓደ ተላዒሉ ኤልያስ እዩ፣ ካልእ ድማ ሙሴ፣ ካልእ ድማ ኤርምያስ እዩ ብምባል ይከራኸሩ ነበሩ። ቅዱስ ጴጥሮስ ግን ንበይኑ ቆይሙ ስለ ዝነበረ ጸዊዖም ሓሳብና ኣተዓርቐና ንዓኻኸ መን ይመስለካ በልዎ። ኣረጋዊ ሐዋርያ ጴጥሮስ ድማ ተቖጥዖም ንስኹም ከም ተሓስብዎ ንሱ ሓደ ካብ ነቢያት ዘይኮነ እግዚአ ነቢያት ናይ ነቢያት ፈጣሪ እዩ በሎም። ሽዑ ጎይታ ጸውዖ እሞ ናብኡ ቀረቡ። ርህሩህ ኣምላኽ ንምንታይ ተጠራጠርኩም ኢሉ ምግሳጽ እንዳኸኣለ ከየሰንብዶም ኢሉ ሕቶኡ ብፍልጠት ገበሮ። ሰባት ንወዲ ሰብ መን እዩ ይብልዎ በሎም። ንሶም ድማ ኣብ ልቦም ንዘሎ ሓሳብ ከም ናይ ካልእ ሰብ ኣምሲሎም ተዛረቡ። ጎይታና ድማ ንስኻትኩም ከመን ትብሉኒ እንተበሎም ጸጥ በሉ። ምክንያቱ ገና ሃይማኖቶም ዘይጸንዐ ስለ ዝነበረ እዩ። በቲ ጊዜ ቅዱስ ጴጥሮስ ተንሲኡ አንተ ውእቱ እግዚአብሔር ወልደ እግዚአብሔር ህያው፣ ንስኻ ናይ ህያው እግዚአብሔር ናይ ባህሪ ወዱ ክርስቶስ ኢኻ በሎ። ኣብ ማቴዎስ ምዕራፍ 16 ፍቕዲ 16 ንረኽቦ። እዛ ቃል ናይ ክርስትና ሃይማኖት መሰረት እያ እሞ ጎይታና ንስኻ ዓለት ወይ ከዓ መሰረት ኢኻ ኢሉ ቤተ ክርስቲያን በዚ እምነት ምምስራታ ተዛረበ። ንቅዱስ ጴጥሮስ ድማ መራሑተ መንግስተ ናይ መንግስተ ሰማያት መኽፈቲ መፍትሕ ስልጣን ተዋሃቦ። ሊቀ ሐዋርያት ድማ ደረበ ሎሚ ንብዙሓት ዝጸንዖም እዚ እምነት እዩ። ንኢየሱስ ክርስቶስ ኣምላክ ወልደ ኣምላክ ወልደ ማርያም ኣካላዊ ቃል ስግው ቃል ገባሬ ኩሉ ናይ ኩሉ ፈጣሪ ኢሎም እንተዘይኣሚኖም ኣሽምኳይ ጽድቂ ክርስትና እኳ የለን። አሜን። ምሕረትን ቸርነትን ናይ መድኃኔ ዓለም በረኸት ረድኤት ናይ ቅዱስ ጴጥሮስ ምስ ኩላትና ይወዓል አሜን። አፄ ናኦድ ጻድቅ ሃገርና ኢትዮጵያ ምስፍና ምስ ክህነት ንግስና ምስ ጽድቂ ዘጣመሩ ብዙሓት መራሕቲ ነይሮማ እዮም። ካብዚኦም ሓደ ድማ አፄ ናኦድ እዮም። እዞም ጻድቅ ንጉስ ዝነገሱ ኣብ 1487 ክሳብ 1499 ዓመተ ምህረት ክኸውን ከሎ ንእመቤትና ብዝነበሮም ፍሉይ ፍቕሪ ይፍለጡ። ካህን ከም ዝነበሩ ድማ ይንገር። ሎሚ ኩላትና ንፈትዋ ጸሎት ሰላም ለቺ እንዘንሰግድ ንብለቺ ዝደረሱ እዞም ጻድቅ ኣቦ እዮም። ዓብይ መልክዓ ማርያም እውን ደሪሶም እዮም። እዚ መልክዕ ጣዕሙ እዩ ፍሉይ እዩ። ናይዞም ጻድቅ ንጉስ ሰበይቶም ማርያም ክብራ ደቆም ድማ አፄ ልብነ ድንግልን ቡሩክቲ ሮማነ ወርቅን ብጣዕሚ ሰናይ ክርስቲያን ነበሩ። ንጉስ አፄ ናኦድ ካብ ክብሪ ዝተለዓለ ንድንግል ማርያም እመቤተይ ስምተኛሺ መዓዝ እዩ ዝኣቱ እዚ ከመይ ዝበለ እዩ በልዋ። ኣደ ብርሃን ድማ በኣካል ተገሊጻ ናይቲ ዘመን ናይቶም ሰባት ክፍኣትን ነገረቶም። እዞም ንጉስ ድማ ሓዚኖም እመቤተይ ኣብቲ ዘመን ኣይተብጽሕኒ በልዋ። በዚ ምክንያት ናይ 8ኛ ሺህ ዘመን መስከረም ሓደ ኣብ 1500 ዓመተ ምህረት ከኣቱ ክብል ንሶም ነሓሴ ዕለት 7 ኣብ 1499 ዓመተ ምህረት ዓረፉ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ መድኃኔ ዓለም ክርስቶስ ናይ ድንግል ኣዲኡ ጣዕሚ ፍቕሪ ናይ ቅዱስ ጴጥሮስ ሃይማኖት ናይ አፄ ናኦድ በረኸት ረድኤት ይሕድረልና አሜን። ነሓሴ ዕለት 7 ዝኽበሩ ዓመታዊ ናይ ቅዱሳን በዓላት በዓለ ጽንሰታ ለእግዝእትነ ማርያም፣ ቅዱሳን ኣባን ኣዲያን ኢያቄምን ሃናን፣ ቅዱስ ገብርኤል መበስር፣ ቅዱስ ጴጥሮስ ሊቀ ሐዋርያት፣ አፄ ናኦድ ጻድቅ ንጉሰ ኢትዮጵያ፣ ቅዱስ ዮሴፍ ጻድቅ ወልደ ያዕቆብ ልደቱ፣ አባ ጢሞቴዎስ ሊቀ ጳጳሳት። ወርሓዊ በዓላት ስሉስ ቅዱስ አብ ወወልድ መንፈስ ቅዱስ፣ አባ ጊዮርጊስ ዘጋስጫ፣ አባ ሲኖዳ የባሕታውያን ሃለቃ ናይ ባሕታውያን ሃለቃ ማለት እዩ፣ አባ ዳንኤል ዘገዳመ ሲሓት፣ አባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣
ቅዱስ አግናጢዮስ ሙጡ ንአንበሳ ዝተውሃበ እግዚአብሔር ንኸተማኡ ኣብቲ ቅዱስ እምባ ሰረታ እግዚአብሔር ካብ ኩሉ ምድሪ እስራኤል ንኢየሩሳሌም የፍቅር ኣብ ከተማ ኣምላኽ እቲ እግዚአብሔር ብዛዕባኺ ዝበሎ ዘደንቕ ነገር ስምዒ ኩሎም ኣህዛብ ኣብኣ ስለ ዝተወልዱ ኣዴና ጽዮን ኢሎም ክጽውዕዋ እዮም ይብል መዝሙረ ዳዊት መዝሙር 87 ካብ ፍቕዲ 1 ክሳብ 6 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብ ሓለዋን ጸሎተ ናይ ቅዱሳን ድማ ኣብ ልቡ ኣብ ሕልንኡ ይሓድር ኣሜን። ምሕረትን ቸርነትን ናይ ጋስ ዓለም ስላሴ ናይ ኩሎም በረኸትን ጸሎትን ምስ ኩላትና ይውዓል ዘውደቕኮ ዘንጠብኮ ብኣፈ ቅዱሳን ትጓን መላእክቲ ተኣረመለይ ካባና ወባ ኩሉ አሜን ወአሜን ይበሉ ኩሎም መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ገዛብእ ለነ ኢታብአነ ዘበስተ አላት ነነው በልሃነን ኩሉ እኩስ መዚያከ ይእቲ መንግሥት ኃይሎ ስብሐት ለዓለመ ዓለማን ሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናቸው ድንግል በስጋች እመእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ጽባኦት ሰላም ለኪ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረና ጣውንተ ማኅፀንና ክዳንቺ አሜን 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 ለይኮን